راديو إيرنا ناصا دمص إرتراويان سلام كبرى سمعتي لومي حموس 4 طري 2024 እዩ ኣብ ዜና ድማ ናብ ዓሰብ ቅርበት ኣብ ዘለዎ ክሊ ቀይ ባሕሪ ኣብ ልዕሊ ሓንቲ መርከብ ነትጉ ኣጋጢሙ ኢትዮጵያ ትወስዶ ዘላ ስልታዊ ስጉምቲ ንዋንነት ኣፍ ደገ ባሕሪ ነታ ኣፋፊ ዞባ ቀርኒ ኣፍሪቃ ናብ ተወሳኺ ግጭት ዘእትዩ ተባሂሉ ሊብያ ልዕሊ 1200 ሓተት ዕቑባን ስደተኛታትን ካብ ማእከላይ ባሕሪ ተመሊሶም راديو إيرنا ناصا دمص إرتراويان ዜና ብዝርዝር ናብ ወደብ ዓሰብ ቅርበት ኣብ ዘለዎ ክሊ ማይ ቀይ ባሕሪ ኣብ ልዕሊ ሓንቲ መርከብ ብውሕዱ 3 ነትጉ ከም ዝተረኣየ ኣብ ብሪጣንያ ዝመደበሩ ስርሒታት ባሕርያ ንግዲ ፍሊጡ እቲ ብሰሉስ 2 ጥሪ ኣብ መጻቦ ባብኤል መንደብ ኣብ ከባቢ ክሊ ማይ ዓሰብ ዘጋጠመ ነትጉ ኣብታ ናይ ንግዲ ምዃና ዝተጠቕሰት መርከብ ይኹን ሰራሕተኛታታ ዘብፅሑ ጉድኣት ከም ዘየለዩ እቲ ትካል ሓቢሩ ይኹን እምበር ጠንቅቲ ኣብታ መርከብ ዝተረኣየ ነትጉ ኣይነፀረን እታ መርከብ ዋንነታ ይኹን ካበይ ከም ዝተበገሰትን ናበይ እውን ተመርሕ ምንባራን ኣይተሓበረን ዕጡቓት ሑቲ ናይ የመን ምስ እስራኤል ምትእስሳር ኣለወን ንዝበልወን ናይ ንግዲ መራኽብ ኣብ ቀይሕ ባሕሪ ብተደጋጋሚ የጥቅዑ ከም ዘለው ይፍለጥ እዛ ናብ ወደብ ዓሰብ ቅርበት ኣብ ዘለዎ ክሊ ማይ ነትጉ ኣጋጢሙዋ ትበሃል ዘላ መርከብ እውን ሑቲ ብዝወንጨፎ ሮኬታት ተጠቂዓ ክትከውን ከም ትኽእል ይግመት መንግስቲ ኢትዮጵያ ምስ ርእሰ ምሕዳር ሶማሊላንድ ከቲሜዮ ዝብሎ ዘሎ መረዳዲ ሰነድ ኣብ ጉዳይ ዋንነት ኣፍ ደገ ባሕሪ ነቲ ድሮ ብኩናትን ግጭትን ዝሕመስ ዘሎ ዞባ ቀርኒ ኣፍሪቃ ናብ ተወሳኺ ረፅሚ ዘምርሕ ምዃኑ መጽሔት ዘ ኢኮኖሚስት ኣብ ዘቕረበቶ ትንታነ ገሊጻ ኢትዮጵያ ኣምሳያ ናይቲ ኣፍ ደገ ባሕሪ ንምርካብ ምስ ሶማሊላንድ ዝኸተመቶ ሰነድ ነታ ኣካል ሶማል ምዃና ትግለጽ ርእሰ ምሕዳር ከም ሉኣላዊት ሃገር ኣፍልጦ ዝህብ እዩ እዚ ድማ ነታ ካብ 1991 ኣትሒዘን ዝተበታተና ርእሰ ምሕዳራት ናብ ግዛእታዊ ሓድነት ንምምላስ ንልዕሊ 30 ዓመታት ከቢድ ጻዕሪ ከተካይድ ጸንሐት ሶማል ሓድሽ ብድሆ ዝፈጥር እዩ ርእሰ ምሕዳር ሶማሊላንድ ከም ሉኣላዊት ሃገር ኣህጉራዊ ተፈላጥነት እኳ እንተዘይብላ ኢትዮጵያ ምእንቲ ስልታዊ ረብሓታታ ከም ሃገር ኣፍልጦ ከተባ ተሰማሚዓ ከም ዘላ እዩ ዝግለጽ ሶማሊላንድ ቦገና 20 ኪሎ ሜትር ዝርጋሕ ገማግም ባሕሪ ንኢትዮጵያ ብመልክዕ ነዊሕ ዓመታት ጸንሕ ክራይ ክትበያ መንግስቲ ሶማል ነቲ ኢትዮጵያ ወሲዳቶ ዘላ ስልታዊ ስጉምቲ ተጻብኦ ክብል ክገልጾን ከሎ ነቲ ምስ ኣካሉ ምዃና ዝጠቐሳ ሶማሊላንድ ዝተበጽሐ ስምዕ ነጺግዎ ሉኣላዊ ክፋላ ሓሊፋ ከም ዘይትህብ ትገልጽ ዘላ ሶማል ኣምባሳደራ ካብ ኣዲስ ኣበባ ካብ መስሓብ ሓሊፋ ነቲ ኢትዮጵያ ወሲዳቶ ዘላ ስጉምቲ እትህቦ ግብረ መልሲ ኣይገለጸትን ኣብ ሓያሎ ክፋላት ኢትዮጵያ ኣፍ ደገ ባሕሪ ወኒና ዝብል ዘመተን ጽምብላትን ክካየድ እንከሎ ብወገን ህዝቢ ሶማል ድማ ቆጥዐ ኣላዒሉ ይርከብ ኣብ ውሽጣዊ ኩናትን ከቢድ ቁጠባዊ ቅልውላውን ተሸይማ ትርከብ ኢትዮጵያ ወሲዳቶ ዘላ ስልታዊ ስጉምቲ ካብ ናይ ሚድያ ፕሮፓጋንዳን ውሽጣዊ ሃልክን ዝሓልፍ ኣይኮነን ዝብል ትንታነታት እውን ይወሃቦ እዩ አልሸባብ ንምድምሳስ ኣብ ናይ መወዳእታ መድረኽ በጽሐ ክብል ጸንሐ መንግስቲ ሶማል ብወገኑ ምስታ ኣውራ መሻርክቱ ኣብ መኸተያ አንጻር ትጉጅለ ዝኾነት ኢትዮጵያ ኣብ ሓድሽ ምፍጣጥ ምእታው ነቲ ወተሃደራዊ ወፍሪ ንድሕሪት ዝመልስ ከይከውንን ካልእ ግጭት ከየጓሃርን ይስጋእ ኣብዛ ዝሓለፈት ሰሙን ካብ ገማግም ሊብያ ዝተበገሱ ልዕሊ 1200 ሓተት ዕቑባን ስደተኛታትን ኣብ ማእከላይ ባሕሪ ተታሒዞም ናብቲ ሃገር ከም ዝተመልሱ ኣህጉራዊ ማሕበር ስደተኛታት IOM ሓቢሩ እቲ ትካል ነዚ ዝሕብር ዘሎ ቀድሚኡ ኣብ ዝነበረ ሰሙን ናብ ኤውሮጳ ንምስጋር ካብ ዝተበገሱ ኣሽሓት ስደተኛታት ኣስታት ሱሳ ኣብ ማእከላይ ባሕሪ ጥሒሎም ድሕሪ ምሞቶም እዩ ኣብዛ ዝተዛዘመት ዓመታዊ 2023 ካብ ሊብያ ተበጊሶም ናብ ኤውሮጳ ክኣትዉ ካብ ዝነቐሉ 10 ኣሽሓት ሓተት ዕቑባን ስደተኛታትን ኣስታት 974 ጥሒሎም ክሞቱን ከለው ልዕሊ 1372 ድማ ሃልዋቶም ኣይተፈልጠን ዜጋታት ኤርትራ ዝርከብዎም ልዕሊ 17000 ሓተት ዕቑባን ስደተኛታትን ኣብ ማእከላይ ባሕሪ ተታሒዞም ናብታ ዝተበገሱላ ሊብያ ከም ዝተመልሱን ጸብጻብ IOM የመልክት ከብራ ሰማዕቲ ዜና ተዛዚሙሎ راديو إيرنا ناصا دمص إرتراويان